نهاجرات معراب مرخب بزهان بتعنا يومرو مرح روسيا يتراتر لو كما يجي راح أنت هاجر أما بالعشران حدن كفلا زمن نخالا هاجر تورري نايت ناجر منقلي وترو نايكي جيب عبود النابلو سميو أزوم معراب ولد بوليتيكا نياتاتن مرخب بزهانن تعنا سانا مرحن مبال نا يوكرين وررا كم جبت جيروم يقرب له برجز ناي بلادمير بوتين هاجر قربيتا مرارا حاكيو بزي مخنيات أبلع لها غور روسيا زقبر معقب إيكونومي وطرا يكونن وترو سبورتن بوليتيكان كفلالي لوم تبلز نبرت عالمون لوم وغن نتامس بوليتيكا جيرا ترى الله فيفا ناي عالم محبر كعسوغري ناي هاجر روسيا بانديران هاجراو مزمورن كيتر إني كيتسمعوني لله ناي روسيا هاجراويت غانتا كاب ناي كلتشان عثران كلتن وانش عالم تأجيل الله ناي كلتشان عثران كلتن ناي بيجن بارا أولمبيك قفت عثران 4 ساعات مسترفون ناي روسيا فيلاروسن سبورتنياتات نخيساتو فخم ساقدو تفريتو تفتاوي ناي انجليز بريمير ليج بانديرا يوكرين مسار مدربو كرئ جمير له ناي اسبانيا لا ليغاون ناي يوكرين ورراتات زوغز ملأختات أمزرقا حركب إذا دما معرابوين كبانياتاتن بوليتيكنياتاتن زورو عالمو سرعات زلو أدلو زرق خوينو له بزبل مبراغو عالم كريتو الناس ما يركب برقز إذا نقر لك عديز بالحطو كل عرق الدنيا إذا وررا ناي روسيا زيكونا ناي بوتين وطنن ناي عبدت وصيتن كم زخونا زعلولو لك عديم بريزيدنت بوتين إذا ناي وررا حساب نبينو عمنشو نبينو وسينو نبينو استقبرو دي زبلو حتى تاتال علنا ندقايا مسخم كنسان نحنا راديو إيرنا ناتا دمسي إرتراويان برقز بوتين زيداليون زيوطلون انت زخون نا يوكرين وررا اي متحسبن بخلا قلالسا نز وررا بعلو بريزيدنت بوتين كترفو يخيل نبره كاب جوزيف ستالين نيو زنوح عمتات اب سلطان سنحه ناي مبرا ايروبان باغنن انا تبهل صوعن بوتين ناي سراويت روسيا طقلالا ازازخم مخالمتن اب لعلي يوكرين استفصم وررا قند ازاز مخان رديو اذ خغبرن كلو كن نبينو ايكونن وسنت سبات ابزري لو جنا ابناي كيجي سلاي اب نبرو لغيزي حبيروم مسو سرحو سب گزف تقلاصمن اومنات تخطلتن مسو حبيروم يركبو بريزيدنت بوتين ون بزوم تامونتن تعززتن زامن بمخرتاتهم زت امامن مخاني نجر ازوم كمناي بوتين يمانا ايزو قصرو سوات شومونتيم لك لنين النتروتسكن سالينم زامسلو تامونتو يتامامن كم زنبره هلو بوتين ون زمكحلم شومونته سبات اللو قداماي سرغي شيغو إذا سب وتهدري ناي بوتين ناي نوي عمتات عركن تأمانن دما أبزي جيزي ناي روسيا ميسر مكل خالي سرغي شيكو نيوكرين بزملكت مس بريزيدنت بوتين تماسا سلا قومالهم بزون نيوكرين كاو تهدراو من كساس نصاب مغبار نروسيا كاو تهدراو سقات معرباوين مكل خلاص بل تنكر امنتو مس بوتين كم زلو عركنت صنيعو إذا مينستر كاب قربتو استلعله ناي بوتين تتكا خونينا تبهله زحسب نبله إذا سب لمون تخونا أبيت منغست روسيا كبز بلا تسمعنا زلو ناي بريزيدنت بوتين ناي قربات سبي سرغي شيغو كرمشو مونت عمتات روسيا نكريميا كاب يوكرين منتيلان كتوسد نتو تهدراو وفرن خمرح ببوتين امنستنبرلو سب نبره بتوساخي ناي بوتين تقامتي كاب روسيا وصانا هادنا بمرزي يطفئ ناي زبحال وتهدراو حبريتا قجل زمرح ازول كسبي حدا ناي روسيا ناي سلايا تنتان خمزبلون تخوينو سرغي شيغو ناي مكلخال مينستر ترايكونن بزبزح اب تاريخ اب تمسرت ناي روسيا رؤيت عالم بخفيل زقانيوني بزدما روسيا يوكرين كتورر كابز مخرو حيالان سب سلطان ماكل حدا مخاني كالاي فاليري جيراسيموفي نقيح سراويت كما ازاز سراويت كوينو زمرح ترير وتهدر ازاز سراويتن فاليري جيراسيموف اورار يوكرين زتعمو يمثلن وتهدراو وفر خطانا قوليلو نحلوغو بوتين زهبو ناي جيزي قدب حليف الله سلازي كم تزدل استسخ عدو يمثلن إذا جنرال بستحزلو جيزي عيت تناقاقن زبهاللو أجمامرون مسناغلات نيرون ناتبهال زقلتن نا يوكرين وررا أجمامران أمونغو تهدرات روسيا اللو زبهال تحوت ناي مورال بقعاتن مخنيات نغني كمزوغن كجبر جمير لو زبل حدا وغناتو ناي تسالون ناي روسيا وتهدراون سلاياون كنتا زكاتاتو سبات جن إذي زي حسابي يولو مغناتو بوتين أبعودو غينات زقبر نجر بعلو خكايدن كوكواساتر نايكلن سلازي ناي فاليري جيراسيموف ترى بخمزي بقليل سكا كمزي كونه مالختو بلادمير بوتين كدمي 10 عامتات اب لعلي تشينا وتهدراو افريكا كايد كاب جمهورو غيزي جميرو فاليري جيراسيموف نسراويت مرح صنح سلبي كرميا تنسيلا نابروسيا خطاتون كلا خونه بدحريو زغزف زبهاللو ناي مبرا ايروبا سراويتنا مرحه لمونا له قدم وررا يوكرين ون اب بيلاروس تغبره وتهدراو مناورا بممراح قدمي زنبرن لومون زلون ناي بريزيدنت بوتين يمانا ايدي سالساي نيكولاي باتروشيف
ናይ ፑቲንን ናይ ኒኮላይ ፓትሩሼቭን ዝምድና ልዕሊ 4 ክረምትታት ዝሰገረ እዩ። ናይ ቅድም KGB ናይ ሎሚ ራሽያን ፌደራል ሴኩሪቲ ሰርቪስ ዋና ዳይሬክተር እውን እዩ። ስለያ ኣብ ዶሙ ከም ዝሰረጸ ይንገረሉ። ካብ ለንደን ክሳብ ዋሽንግተን፣ ካብ ፓሪስ ክሳብ ብራስለስ መላ ኤውሮፓን ኣሜሪካን ከንቅጥቅጥ ዝውዕል ናይ ስለያ ሰብ እዩ። ምስ ፕሬዚደንት ፑቲን ካብ ዘመሳሰሎም ሓደ ጉዳይ ንምዕራባውያን ዝርእሉ መነጽር ከም ዝኾነ እውን ይንገር። ፓትሩሼቭ ምዕራባውያን ንሩስያ እወንታዊ መላኽታ የብሎምን ኢሉ ብጽኑዕ ዝኣምን እዩ። ፑቲን ኣባል ክፍሊ ስለያ ኣብ ዝነበረሎም መዓልታት ካብ ቅዱስ ፒተርስበርግ ጀሚሩ ምስ ፑቲን ዝነበረን ዝሰርሕ ዘሎን እውን እዩ። ኣብ ትሕቲ ሰማያት ሩስያ ከም ናይ ፓትሩሼቭ ዝመስል ተደማጽነትን ጽልዋን ኣብ ልዕሊ ፑቲን ዘለዎም ኣዝዮም ውሕዳት እዮም እናተባህለ እውን ይንገር። ክልቲኣቶም ኣብ ዘበነ ሶቪየት ኣብ KGB ዝሰርሑ ካብ ምዃኖም ብተወሳኺ ክልቲኦም ናይ ሩስያ ናይ ስለያ ተቋም ሓደ ካብቲ ካልእ ተረኻኺቦም መሪሖም። እዚ ሰብ ሕጂ እውን ናይ ፕሬዚደንት ፑቲን ቁልፊ ሰብ ኮይኑ ቀጺሉ ኣሎ። ካብ ፓትሩሼቭ ቀጺሎም ናይ ውሽጢ ሃገርን ናይ ወጻእ ስለያን ሓለፍቲ ፓትሩኒሼቭን ናይ ሊሽክን ናይ ፑቲን ናይ ልቢ ዕሩኽ ተኣመንትን ኣማኸርትን እዮም። ካብ ወረራ ዩክሬን 3 መዓልታት ተቐዲሙ ኣብ ዝተኻየደ ናይ ሓለፍቲ ድሕነት ምክሪ ቤት ኣኼባ ኣሜሪካ ቀንዲ ዕላማ ጌራ ዝሓዘቶ ሩስያ ከም እትበታተን ምግባር እዩ ብምባል ተሪ ነቐፌታ ከስምዕ እውን ተሰሚዑ። ሬድዮ ኤረና ናጻ ድምፂ ኤርትራውያን ራብዓይ ኣሌክሳንደር ፖርትኒስኮቭ እዚ ሰብ እውን ንሓደ ካብ ብዙሓት ናይ ሩስያ ናይ ስለያ ተቋማት ራሽያ ፌደራል ሴኩሪቲ ሰርቪስ ዝመርሕ ናይ ስለያ ዓለም ሰብ እዩ። እዚ ወዲ 70 ዓመት ሽማግለ ምስ ፑቲን ዓመታት ዝገበረ ዕርክነት ኣለዎም። ናይ ክረምሊን ቤተ መንግስቲ ብቅርበ ዝከታተሉ ሰባት ከም ዝብልዎ እንተኮይኑ ፖርትኒስኮቭ ካብ ዝመርሖ ናይ ድሕነት ተቋማት ዝቐርቡ ሓበሬታታት ቭላድሚር ፑቲን ካብ ዝኾነ ካልእ ምንጭ ንላዕሊ ይኣምኖም። በዚ ድማ ፖርትኒስኮቭ ናይ ፕሬዚደንት ፑቲን ተኣማንቲ ካብ ዝኾኑ ማእከል ይጥቀስ። ናይ ራሽያ ናይ ጠቕላላ ድሕንነት ናይ መሪሕነት ቦታ ዝሓዘ ፖትሩኒሽኮቭ ስልጣኑ ካብ ካልእ ናይ ፑቲን ቀረባ ፈታዊ ዝኾነ ኒኮላስ ፓትሩኒሽኮቭ ነበረ ዝተረከቦ። እዚ ናይ ሩስያ ናይ ድሕነት ተቋም ኣብቲ ሃገር ንዘለዉ ካልኦት ናይ ድሕነት ተቋማት ክብ ዝበለ ተጽዕኖ ካሕድር ዝኽእል ኮይኑ ናይ ባዕሉ ፍሉያት ሓይልታት እውን ኣለዎ። ነዚ ተቋም ንዝሓለፉ 10 ዓመታት ሰጥለበጥ ኣቢሉ ክመርሕ ከሪሙ ኣሎ። ብድሕሪ መጋረጃ ወረራ ዩክሬን ካብ ዘለዉ ካልኦት ሰበስልጣናት ማእከል እውን ሓደ እዩ። ሓምሻይ ሰርጌይ ንሪሽኪን ምስ ፕሬዚደንት ፑቲን ሓቢሮም ንነዊሕ ዓመታት ካብ ዝሰርሑ ሰበስልጣን ሓደ ሰርጌይ ንሪሽኪን እዩ። እንተኾነ ግን ካብ ወረራ ዩክሬን ኣቐዲሙ ኣብ ዝተኻየደን ብዝተለብዥን ብቐጥታ ዝተመሓላለፈ ናይቲ ሃገር ናይ ድሕንነት ምክሪ ቤት ኣኼባ ፕሬዚደንት ፑቲን ንናሪሽኪን ዘርኣዮ ግብረ መልሲ ብብዙሓት ኣብ መንጎ ክልቲኦም ዝነበረ ቅርበት ምልሕልሑ መርኣያ እዩ ይብሉ። ፑቲን ኣብ ማእከል ኣኼባ ንሪሽኪን ናብ መድረኽ ክወፅእ ድሕሪ ምግባር እዚ ናይ ዩክሬን ናይ ወጻእ ስለያ ሓላፊ ኣብ ልዕሊ ተነጸልቲ ዞባታት ዩክሬን ዘለዎ መርገጺ ብግልፂ ንክዛረብ ከገድዶ ተራእዩ። እዚ ኩነት ዘይልሙድ ነበረ። ብዛዕባ እቲ ኣሰንባሪ ክስተት ዝጸሓፉ መራኸብቲ ብዙሓን ኣጠቓላሊ ናይቲ ኣኼባ መንፈስ እውን ዘይልሙድን ዘይጽቡቕን ኩነታት ዝተንጸባረቐሉ ነይሩ ኢሎም እዮም። ሰርጌይ ንሪሽኪን ኣብ 1990ታት ኣብ ሴንት ፒተርስበርግ ኣብ 2004 ፕሬዚደንት ድሕሪ ምዃኑን ቀጺሉ እውን ናይ ሩስያ ፓርላማ ኣፈ ጉባኤ ኮይኑ ምስ ፑቲን ብሓባር ሰሪሑ እዩ። ብተወሳኺ ናይ ማሕበር ታሪክ ሩስያ መራሒ ኮይኑ እውን ሰሪሑ። እዚ ናይ ንሪሽኪን ናይ ታሪክ ፍልጠት ፑቲን ንዝወስዶም ውሳነታት ርዕዮተ ዓለማዊ መሰረታት ብምሃብ ዘለዎ ኣገዳስነት ክብ ዝበለ ከም ዝኸውን ኣብ ምግባር ኣበርክቶ ኣለዎ። ስለዚ ታሪክ ወለድ ዝኾነ ናይ ዩክሬን ወረራ ንኽፍጸም እዚ ናይ ስለያን ታሪክን ሰብ ተርኡ ዕዙዝ ምዃኑ ይንገር። ሻድሻይ ሰርጌይ ላቭሮቭ እዚ ሰብ ናይ ራሽያ ናይ ዲፕሎማሲ ኣቦይ ዝብሎ ብዙሓት እዮም። ከም ካልኦት ኣዕሩኽቲ ፑቲን ዘይምዃኑ እውን ካልእ ኣጋጣሚ እዩ። ወላ እኳ ውሽጢ ሩስያ ካብ ዝውሰዱ ወሰንቲ ጉዳያት ጉልሕ ተራ የብሉን ተባሂሉ ዝሕሰብ እንተኾነ ሰርጌይ ላቭሮቭ ግን ን18 ዓመታት ናይ ሃገሩ ጉሉሕ ዲፕሎማት ብምዃን ናይ ሃገሩ ጉዳይ ንዓለም ከቕርብ ጸኒሑ ኣሎ። ናይ ወዲ 71 ዓመታት ላቭሮቭ ናይ ነዊሕ ዓመታት ኣገልግሎት ፕሬዚደንት ፑቲን መሪሕነቱ ናይ ነዊሕ ዓመታት ልምዲ ብዘለዎም ሩስያውያን ዝኻዕበተ ምዃኑ መርኣያ እዩ። እንተኾነ ግን ንነዊሕ ግዜ ንዩክሬን ኣብ ዝምልከት ጉዳይ ተነጺሉ ከም ዝጸንሐ ዝንገረሉ ሚኒስተር ጉዳያት ወጻኢ ሩስያ ወላ እኳ ቁጡዕን ሓያልን ዝበሃል እንተኾነ ንዩክሬን ብዝምልከት ኣቓልቦ ፑቲን እንተትነፍጎን ናይ ዲፕሎማሲ ዘረባታት ብመፍትሒ ከቐርብ ግን ጸኒሑ ኣሎ። ሕጂ እናተገብረ ዘሎ ወረራን ኩናትን እውን ደጊፉ ኣብ ዲፕሎማሲ ዓለም እናተኸራኸረ ይርከብ። ኣብ ዝሓለፈ ሰሙን ኣብ ዝተኻየደ ናይ ውድብ ሕቡራት ሃገራት ምክሪ ቤት ምዝራብ እንክጅምር ብዙሓት ኣባላት ንሰርጌይ ላቭሮቭ ንኸይሰምዑ ኣዳራሽ ጠንጢሎም ክወፁ ዝተራእየሉ ክስተት እውን ኣገራሚ ኮይኑ ሓሊፉ ኣሎ። ሻውዓይቲ ቫለንቲና ማትቪየንኮ
ኣብ ዋዜማ ናይ ዩክሬን ወረራ ፕሬዚደንት ፑቲን ናብ ዱማ ከደ ናይ ሃገሩ ምክሪ ቤት ሰራዊት ሩስያ ካብ ሃገሩ ወፃእ ወረራ ንክገብር ፈቃድ ክህቦ ድማ እዩ እዚ ዝገበረ እዚ ንክገብር ንኣፈ ጉባኤ ቫለንቲና ማትቪየንኮ ተኣማሚን እዩ ከም ዝኣመና እውን ኣያሕፈረቶን ኣብ ናይ ፑቲን እሙናት ናይ ስልጣን ዓንኬል እንኮ ጓል ኣንስተይቲ ዝኾነት ቫለንቲና ናይ ሩስያ ላዕለዋይ ምክሪ ቤት ሓይልታት ሩስያ ናብ ካልእ ሃገር ኣትዮም ንክዋፈሩ ንዝገበረ ውሳኔ ንክጸድቕ ብሓላፍነት ዝመርሐት ሰብ እያ እዚ ድማ ንወረራ ዩክሬን መንገዲ ጸሪጉ ቫለንቲና ፑቲን ኣብ ሴንት ፒተርስበርግ በዓል ስልጣን ካብ ዝነበረሉ ግዜያት ሒዞም ምስኡ ሓቢሮም ካብ ዝተጓዓዙ ሰበ ስልጣናት ሓንቲ ክትከውን እንከላ ሩስያ ንክረምያ ነፂላ ከተምፅኣ እንከላውን ኣብቲ ውሳነ ተሳትፎ ነበራ ከም ኩሎም ናይ ሩስያ ናይ ጸጥታ ኣባላት ናይ ቫለንቲና ተራ ፕሬዚደንት ፑቲን ኣሰላሲሉን ናብ ውሳነ በፂሑን ዘምፅኦ ሓሳባት ናይ ሓባር ዘተ ተገይርዎም ዝተዋህቡ ውሳነታት ምምሳሎም እዩ ይብል ቢቢሲ ቪክቶር ዞሎቶቭ እዚ ሰብ ቀደም ግዜ ናይ ፑቲን ሓላዊ ነበረ ሎሚ ድማ ናይ ፕሬዚደንት ሩስያ ናይ ውልቀ ሓለውቲ ዝእዝዝ ወታደር እዩ ንሳቶም ሩስ ግራቫንዲያ ይብልዎ ኣብ ካልኦት ሃገራት ሪፐብሊካን ጋርድ እናተባህሉ ከም ዝፅውዑ ማለት እዩ ቅድሚ 6 ዓመታት ፑቲን ንባዕሉ ክሕልዎ ባዕሉ ናይ ዘቆሞ ናይ ኤሊት ወታደራት ምትእኽኻብ ድማ እዩ ዞሎቶቭ ናይዚ ናይ ሩስያ ሓይሊ እናኣዘዘ 6 ዓመታት ደፊኑሎ ፑቲን ናይ ውልቀ ሓላዊኡ ነዚ ኣህዱ ከም ዝመርሕ ምግባሩ ቪክቶር ዞሎቶቭ ኣብ ልቢ ፑቲን ንዘለዎ ተራ ምልክት እዩ ሎሚ ዞሎቶቭ ዝመርሖ ሰራዊት ካብ 400,000 ንላዕሊ ወታደራት ምብፅሑ ይንገር ሩስያ ናይ ዩክሬን ወረራ ክትውጥን እንከላ እዚ ሰራዊት ነቲ ስርሒት ኣብ ውሽጢ መዓልታት ክዛዝሞ ተወጢኑ ነበረ ይኹን እምበር ዕላምኡ ዝሃረም ይመስልን ቀይሕ ሰራዊት ኣብ ውሽጢ መዓልታት ክዛዝሞ እዩ ዝተባህለሉ ወፍሪ ዝተነውሐ ግዜ ብምውሳዱ ኣብዚ ሰዓት ሩስ ግራቫንዲያ ናይ ፑቲን ሓለዋ ሰራዊት እውን ከቲትሎ ኣብዚ ናይ ሩስያ ወረራ መሪሕነት ጨቢጦም ኩናት እናካየዱ ይርከቡ መራሒኡ ቪክቶር ዞሎቶቭ ወታደራዊ ስልጣናን ልምድን ዘይብሉ ብምዃኑን ሰራዊቱ ታንክ ዝዓጠቐ ስለ ዘይኮነን ሰራዊቱ ንመጥቃዕቲ ጉሉፅ ከም ዝኾነ ይንገረሉ